سلامن ጥዕናን ኣብ ዘለኹምዎ ኩሉ ኩርና ዓለም ይምነይልኩም ሎሚ እውን ብኻሊእ ሓበሬታ ተራኺብና ኣለና ኣብ ናይ ሎሚ ትምህርትና ፅሬት ዘለዎ ፕሮቲናት ንኣካላትና ካብ ምቕራብ ጀሚሩ ብዛዕባ እቲ ዓፅሚ ዝሃንፅ ምዝባዕ ሆርሞን ዘመዓራሪን ንጥዕና ስርዓተ ነርቭ ኣዝዩ ኣገዳሲ ዝኾነ ዓይነት ናይ ቅብኣት እኽሊ ክንርኢ ኢና እዚ ናይ ቅብኣት እኽሊ ኩላትና ክንረኽቦ ንኽእል እንተኾነ ግን ጥቕሙ ካብ ዘይምፍላጥና ብቐጻሊ ዘይንጥቀመሉ ዓይነት ቅብኣት እኽሊ እዩ ብትኹረት እንተሰሚዕኹምኒ ናይ ገዛ ርእስኹም ናይ ስድራ ቤትኹምን እና ክተመሓይሽሉን ክትሕልውሉን እትኽእሉሉ ኣዝዩ መስተንክር ሓበሬታ ክትረኽቡ ኢኹም ብብዙሕ ኣኽብሮትን ትሕትናን ነቲ ትምህርቲ ላይክ ምግባር ኣይትረስዑ ናትኹም ላይክ እዚ ትምህርቲ ናብ ብዙሕ ሰብ ንኽበፅሕ ንኽመሃረሉ ይገብር ነዚ ቪድዮ ንኻልኦት ብምክፋል ሼር እውን ንኽጥቀሙሉ ንግበር ንቻናለይ ሓደሽ ዝኾንኩም ዶክተር ማይና ይበሃል ቻናለይ ሰብስክራይብ ብምግባር ነታ ኣብ ጎና ዘላ ምልክት ደወል ሓንሳብ ብምጥዋዕ ብዝለቆም ትምህርትታት ጥዕናኹምን ጥዕና ስድራ ቤትኹምን ሓለዉ እዚ ዓይነት ናይ ቅብኣት እኽሊ ሰሊጥ እዩ ቀዳማይ ሰሊጥ ንኣካላትና ኣገዳስን ጠቐምትን ዝኾኑ ፅሬት ዘለዎም ፕሮቲናት ሒዙ ኣሎ ብሓፈሻ ሓደ ሰብ ኣብ ውሽጢ ብማእኸላይ ግምት ልዕሊ 10,000 ዝኾኑ ዲስትሪክት ዝኾኑ ፍልሊ ዘለዎም ዝተፈላለዩ ተግባራት ዘሰላስሉ ዓይነታት ፕሮቲንን ሒዙ ኣሎ ኣካላትና ነዞም ፕሮቲናት እዚኦም ካብ ኣሚኖ ኣሲዳት እዩ ዝሃንጾም ነዞም ፕሮቲናት ብምጥቃም ድማ ዝተፈላለዩ ሆርሞናት ንምስራሕ ጨዋዳን ዓጽምን ንምጥንኻር ንምህናፅን ተመሳሳሊ ተግባራት ንምስላጥን ጥቀመሎም ዓይነታት ኣሚኖ ኣሲድ ኣብ ክልተ ዝተመቐሉ እዮም እቲ ቀዳማይ ነን ኢሴንሻል ዝበሃሉ ኮይኖም እዚኦም በቐጥታ ኣካላትና ባዕሉ ዘፍርዮም እዮም እቲ ካልኣይ ድማ ኢሴንሻል ተባሂሎም ዝጽውዑ እዮም እዚኦም ኣካላትና ካብ ምግቢ ጥራይ ዝረኽቦም እዮም ብሓፈሻ ናብ 9 ዝኾኑ እዮም ካብዞም 9 ዓይነታት ኣሚኖ ኣሲድ ኣብ ውሽጢ ሰሊጥ ካብ 25 ክሳብ 30 ሚታው ዝኸውን ዓይነታት ኣሚኖ ኣሲድ ንረክብ ሰሊጥ ኣካላትና ፕሮቲናት ንምህናፅ ዘድልዩ ኩሎም እቶም 9 ኣሚኖ ኣሲዳት እኳ እንተዘይሓዘ ክሳብ 30 ሚታው ዝኾኑ ግን ኣብ ውሽጡ ብፅሬት ሒዙ ኣሎ እቲ ካልእ ግን ሰሊጥ ንኣብነት ምስ ብርስን ወይ ድማ ምስ ዱባ ዓተር ሓቢርና ክንጥቀመሉ ከለና ንኣካላትና ክሳብ 50 ሚታው ዝበፅሕ እዞም ኣሚኖ ኣሲዳት ክንረክብ ንኽእል ኢና ኣብ ሰሊጥ ዝርከቡ ኣሚኖ ኣሲዳት ናብ ውሽጢ ምስ ኣተዉ ኣካላትና ነዞም ኣሚኖ ኣሲዳት ብምጥቃም ካብዞም ኣሚኖ ኣሲዳት ብዙሓት ተግባራት ዝፍጸምሎም ፕሮቲናት ይፍሪ ሰሊጥ ምምጋብ ንኣካላትና ኣዝዩ ኣገዳስን ጠቓምን ዝኾነ ፕሮቲን ንኣካላትና ይቐርብ ካልኣይ ሰሊጥ ንህንፀት ንብርትዕን ንሕድሳት ዓጽምን ቀጥታዊ ኣበርክቶ ዘለዎም መብዛሕትኦም ማዕድናት ወይ ድማ ሚነራልስ ኣብ ውሽጡ ሒዙ ኣሎ ካልሽየም ማግኒዥየም ዚንክን ብዝለዓለ መጠንን ክምችትን ኣብ ውሽጡ ሒዙ ኣሎ ንኣብነት 3 ማንካ ሰሊጥ ኣብ ውሽጢ ኣካላትና ኣብ መዓልቲ ክንረኽቦ ካብ ዝግበአና ካልሲየም ክሳብ 20 ሚእታዊ ክሕዝ ከሎ ኣብ መዓልቲ ኣካላትና ክረኽቦ ካብ ዝግብኦ ማግኒዥየም 23 ሚእታዊ ዚንክ ድማ ክሳብ 19% ወይ ድማ ሚእታዊ ሒዙ ኣሎ እዚ ውህድ ኣሃዝ ኣይኮነን ብደረጃ ማዕድን ካብ 3 ማንካ በዚ መጠን እዚ ማዕድናት ክንረክብ ምኽኣል ኣዝዩ ልዑል እዩ እዞም ማዕድናት እዚኦም ብቐጥታ ምስ ህንፀት ሕድሳትን ተመሳሰልቲ ስርዓት ዓጽምን ተሳትፎ ዝገብሩ ዓይነታት ማዕድናት እዮም እቲ ካልእ ግን ሰሊጥ ኣብ ውሽጡ ኣታሒዙ ኦክሳሌትን ፋይቴትን ተባሂሎም ዝጽውዑ እዞም ውህዳት ወይ ድማ ኮምፓውንድስ ሒዙ ኣሎ እዞም ውህዳት እዚኦም መሓዙ ሰሊጥ ክንጥቀም ከለና ኣብ ጥንቃቐ ኣጠቓቕማና ክነተኩር የገድደና ኣካላትና ነቶም ኣብ ሰሊጥ ዘለው ካልሲየም ማግኒዥየምን ዚንክን ኣብዞርቭ ገይሩ ካብ ሰሊጥ ኣውፅኡ ዝጥቀመሉ ስርዓት ይጻረርዎ ብልዑል ደረጃ ድማ የጉድልዎ ካብኡ ብተወሳኺ ኦክሳሌት ናይ ኩላሊት እምኒ ናይ ምስራሕ ኩነታትን ዕድልን ከብሎ ይኽእል እዩ ስለዚ ሰሊጥ ክንጥቀም ከለና ብቐጥታ ሰሊጥ ቅድሚ ምጥቃምና ቀዳማይ ዘፍዚፍኻ ምጥቃም የድሊ እንተዘይኮይኑ ድማ ሓሚስኻ ወይ ድማ ቆሊኻ ምጥቃም የድሊ ኦክሳሌትን ፋይቴትን ተባሂሎም ዝጽውዑ ኣብ ሰሊጥ ብተፈጥሮ ዝርከቡ እዞም ኬሚካላት መጠኖም ክሳብ 50 ሚእታዊ ብምውራድን ካብ ሰሊጥ ብምእላይን ከስዕብዎ ዝኽእሉ ተጻረርቲ ለውጥታት ክንከላኸል ንኽእል ኢና እቲ ሳልሳይ ኣዝዩ መስተንክራዊ ጥቕሚ ሰሊጥ ኣብ ውሽጡ ዘሎ ምንጪ ቫይታሚን ቢ እዩ ቫይታሚን ቢ ኮምፕሌክስ ኢልና እንጽውዖም ብጠቕላላ ናብ 8 ዝኾኑ እዮም እዞም ዓይነታት ቫይታሚን ቢ ቀንዲ ተግባሮም ስርዓተ ነርቭ ምምሕያሽ ኣካላትና ሓይሊ ወይ ድማ ኤቲፒ ዘፍርየሉ ስርዓትን ፍጥነትን ከብ ምግባር
هم እውን ጥዕና ኣእምሮ ምምሕያሽ ብውሕዱ ይጥቀስ። ሰሊጥ ኣብ ውሽጡ ካብ ስድራ ቤት ቫይታሚን ቢ፣ ቫይታሚን ቢ1፣ ቫይታሚን ቢ3 ከምኡ እውን ቫይታሚን ቢ6 ሒዙ ኣሎ። ንኣብነት 3 ማንካ ሰሊጥ ኣካላትና ኣብ መዓልቲ ክረኽቦ ካብ ዝግብኦ ዓይነታት ቫይታሚን ቢ፣ ቫይታሚን ቢ1 ክሳብ 18 ሚእታዊ፣ ቫይታሚን ቢ3 ክሳብ 8 ሚእታዊ ከምኡ ድማ ቫይታሚን ቢ6 ክሳብ 13 ሚእታዊ ንኣካላትና ብሓባር ይህቡ። እዞም ኣብ ላዕሊ ዝጠቐስዎም ሰለስተ ኣብ ሰሊጥ ዝርከቡ ዓይነታት ቫይታሚን ቢ ጥዕና ስርዓተ ነርቭ ምምሕያሽ ኣካላትና ነንሕድሕዶም ንምርዳእን ንምዝራብን ዝጥቀመሎም ሜሴንጀር ሞለኪውላር ሲግናል ዝገብሩ ኒውሮናት ተግባሮም ምምሕያሽ እዞም ኒውሮናት ተግባሮም ብዝግባእ ንምስላጥ ዘድልዮም ሓይሊ ዝረኽብሉ ስርዓት ናይ ምስላጥን ምምሕያሽን ተግባር የሰላስሉ። ነዞም ቫይታሚን ቢ ንኣካላትና ብምቕራብ ኣብ መዓልቲ ዝህልወና ምፍራይ ሓይሊ ክብ ካብ ምግባር ብተወሳኺ ጥዕና ኣእምሮ ናይ ምምሕያሽ ተግባር እውን የሰላስሉ። ራብዓይ ሰሊጥ ኣብ ውሽጡ ሲሳሞል ተባሂሉ ዝፅዋዕ ዝለዓለ ናይ አንቲኦክሲዳንትን ፀረ ብግነትን ባህሪ ዘለዎ ናይ ሊግና ስድራ ቤት ዝኾነ እዚ ኬሚካል ብምሓዙ ኣብ ከባቢ ብርኪ ካብ ዝፍጠር ብግነት ወይ ድማ ኢንፍላሜሽን ምቁጣዕ መጋጥምትን ተመሳሳሊ ስርዓትን ተታሒዙ ዝመጽእ ሕማም ቁርጥማትን ተመሳሳሊ ስምዒት ብዝለዓለ ደረጃ ናይ ምውራድ ዓቕሚ ኣለዎ። ንኽልተ ወርሒ ብተኸታታሊ ብዝተገበረ መጽናዕቲ ኣብ ከባቢ ብርኪ ናይ ምጥውዋይ ስምዒት ዝነበሮም ሰባት ኣተሓሒዞም ዝተፈላለዩ ሕክምናታትን መድሓኒታትን እናወሰዱ ዝነበሩ በተመሳሳሊ ድማ ኣብ መዓልቲ ክሳብ 5 ማንካ ሰሊጥ ይጥቀሙ ዝነበሩ ሰባት ተኸሲቱ ዝነበረ ሕማም ክሳብ 63 ሚእታዊ ከብርዱ ምስ ከኣሉ ብተቃራኒኡ ግን ሕክምናት ጥራይ መድሓኒታት ጥራይ ይጥቀሙ ዝነበሩ ሰባት ክሳብ 22 ሚእታዊ ጥራይ እዮም ነዚ ዝነበረ ሕማም ከብርዱን ክቕንሱን ክኢሎም። ሰሊጥ ኣብ ውሽጡ ካብ ዘለዎ ሲሳሞል ተባሂሉ ዝፅዋዕ ልዑል አንቲኦክሲዳንትን ፀረ ብግነትን ባህሪ ዘለዎ ኬሚካል ዝተለዓለ ኣብ ከባቢ ብርክን ዘጋጠም ሕማም ብተፈጥራዊ መንገዲ ንምቁፃርን ንምርጋእን ይሕግዝ። ሓምሻይ ሰሊጥ ንጥዕና ታይሮይድ ብልዑል ደረጃ ናይ ምምሕያሽ ዓቕምን ብቕዓትን ኣለዎ። 3 ማንካ ሰሊጥ ኣካላትና ኣብ መዓልቲ ክረኽቦ ካብ ዝግብኦ ሴሊኒየም መዓድን ክሳብ 2 ዕፅፊ ንኣካላትና ይቐርብ። ኣካላትና ካብ ምግቢ ዝረኽቦም ሴሊኒየም ተባሂሉ ዝፅዋዕ እዞም መዓድናት ብበዝሕን ብዝለዓለ ደረጃን ምስ ካልኦት ክፋላት ኣካላትና ክወዳደር ብዘይኽእል ደረጃ ታይሮይድ ተባሂሉ ዝፅዋዕ ታይሮይድ ሆርሞን ዘመንጩ ሕበት ውሽጢ የከማችው። ብዘይ ምክንያት ኣይኮነን ነዚ ዘከማችው። ኣካላትና ታይሮይድ ሆርሞን ንምፍራይ ካብ ዝደለናዮም ብቐንዱ ድማ ከም ግብኣት ካብ ዝጥቀመሎም መዓድናት መንጎ ሴሊኒየም ሓደ ካብቶም ቀንዲ እዩ። ካብ ሴሊኒየም ብተወሳኺ ሓፂን ወይ ድማ አይረን፣ ኮፐር፣ ዚንክ ንምንጪ ታይሮይድ ሆርሞን ኣገደስቲ እዮም። ነዞም መዓድናት እዚኦም እውን ሰሊጥ ኣብ ውሽጡ ብዝለዓለ ደረጃ ሒዝዎም ኣሎ። ሻንሻይ ሰሊጥ ልክዕ ከም እንጣጢዕ ኣብ ደቂ ኣንስትዮ ከጋጥም ዝኽእል ምዝባዕ ሆርሞን ኢስትሮጅን ንምዕራይ ይሕግዝ። ሰሊጥ ኣብ ውሽጡ ፋይቶ ኢስትሮጅን ተባሂሉ ዝፅውዑ ብቅፅል ሽሞም ስማርት ኢስትሮጅን ዝብል ቅፅል ስም ዘለዎም ኣብ ኣካላትና ምስ ኣተወ ከም ኢስትሮጅን ሆርሞን ኮይኑ ናይ ምግልጋል ኢስትሮጅን ሆርሞን ዘሰላስሎ ተግባር ናይ ምስላጥ ብቕዓት ዘለዎ ኬሚካል ሒዙ ኣሎ። እዚ ኬሚካል ስማርት ኢስትሮጅን ብዝብል ቅፅል ስም ዝተዋህቦ ኣብ ኣካላትና ምስ ኣተወ ኣብ ኣካላትና ከም ዘሎ መጠን ሆርሞን ኢስትሮጅን ዝማጠን ተግባር የሰላስል። ኣብ ኣካላትና መጠን ሆርሞን ኢስትሮጅን ትሕት ምስ በለ ከም ኢስትሮጅን ሆርሞን ኮይኑ ብምግልጋል ብኢስትሮጅን ሆርሞን ኣቢሉ ዝፍጸሙ ተግባራት ከይተዓናቐፍ ይገብር። ኣብ ኣካላትና መጠን ሆርሞን ኢስትሮጅን ክብ ኣብ ዝብለሉ ግዜ ሆርሞን ኢስትሮጅን ኣብ ኣካላትና ዝህልዎ ምንቅስቓስ ብምግታእ ምዝባዕ ሆርሞን ኢስትሮጅን ከይመጽእ ይገብር። ብፍላይ ደቂ ኣንስትዮ ሜኖፓዝ ኢልና ናብ ንጽውዑ ናይ ዕድመ ክልል ከኣትዋ ከለዋ ነቲ ዘጋጥም ሆርሞን ኢስትሮጅን ንምቁፅጻር እንጣጢዕን ሰሊጥን ኣታሒዘን ብቐጻሊ እንተተጠቒመን ጽቡቕ እዩ። እቲ ሻብዓይ ናይ መወዳእታን ሰሊጥ ኣብ ደምና ዝህልወን ልዑል ዝርግሐ ኤልዲኤል ኮሌስትሮልን ምጥረቃም ትራይግላይሰራይድን ብዝለዓለ ደረጃ ይቕንሶ። ነዚ ተግባር እዚ ድማ ብክልተ ቀንዲ መንገዲ የሰላስሎ። ቀዳማይ ሰሊጥ ኣብ ውሽጡ እሙን ዝኾነ ፋይበር ክምችት ኣለዎ። 3 ማንካ ሰሊጥ ኣካላትና ኣብ መዓልቲ ክረኽቦ ካብ ዝግብኦ ፋይበር ክሳብ 11% ወይ ድማ ሚእታዊ የቕርብ። እዞም ፋይበራት እዚኦም ናብ ኣካላትና ምስ ኣተው
أبدمنا زهلو من قسقاسن زرجحن LDL كوليسترول نمقوصار كنخእል يحجزنا قمي جيروم نزي تግባር زي كم زسلاسل ودما قدم حجي بسفيحو رئينايو ኣለና ካልኣይ ደረጃ ሰሊጥ ኣብ ውሽጡ ካብ ዝሓዘም ዓይነታት ቅብኣት ወይ ድማ ፋቲ ናብ 82 ሚእታዊ ዝኾኑ ጥዑያት ምስ ኣካላትና ዝስማዕምዑን ፖሊ አንሳቹሬትድን ሞኖ አንሳቹሬትድን ተባሂሎም ዝጥቀሱ እዮም እዞም ዓይነታት ቅብኣት እዚኦም ቀዳማይ ጸላም ከብድና ወይ ድማ ሊቨር LDL ኮሌስትሮል ዝቋፀር ተግባር ብምቅልጣፍ ጸላም ከብድና ኣብ ደም ዝዝርግሑ ንኦክሲዴሽን ተቃላዕቲ ዝኾኑ LDL ኮሌስትሮላት ምንቅስቃስ ከይህሉ ነዚ ተግባር እዚ ክፍጽም ይገብርዎ ብኻልኣይ ደረጃ ድማ ኣብ ኣካላትና ክከማቸው ዝኽእሉ ትራይግላይሰራይድ ተባሂሎም ዝጽውዑ ንጥዕና ጸገም ዝኾኑ ቅብኣታት ብቐጥታ ብጸላም ከብዲ ኣቢሎም ናብ ሓይሊ ዝቕየሩሉ ስርዓት ከም ዝፍጸም ይገብሩ ነዞም ተግባራት እዚኦም ሰሊጥ ብምጥቃም ንምርካብ ሰሊጥ ብቐጥታ ካብ ምጥቃም ቀዳማይ ወይ ዘፍሲፍኻ ምስ ዘፍዘፍኻዮ ድማ ነቲ ሰሊጥ እዚ ንሕና ብንደልዮ መንገዲ ክንጥቀመሉ ንኽእል ኢና እንተዘይኮይኑ ድማ ቆሊኻ ሓሚስኻ ነቲ ዝቆለኻዮ ወይ ዝሓመስኻዮ ጥሒንኻ ወይ ድማ ከይጥሓንኻ ብመልክዕ ሳላጣ ምስ ማይ ዘይቲ ንዓና ብዝስማዕምዐና ብዝኾነ መንገዲ ክንጥቀመሉ ንኽእል ኢና ኣብ መዓንቲ ካብ 2 ክሳብ 3 ክሳብ 4 ማንካ ሰሊጥ ብምጥቃም ነቶም ኣብ ላዕሊ ዝጠቐስኽዎም ጥቕምታት ንኣካላትና ክነቐርብ ንኽእል ኢና ኣብ ናይ ሎሚ ትምህርትና ጠቐምቲ ሓሳባትን ምኽርታትን ከም ዝረኸብኩምሉ ተስፋ ይገብር ኣብ ዝቕጽል ብመሃሪ ቪድዮ ክሳዕ ንራኸብ ጽቡቕ ግዜ ይኹነልኩም ባይ